ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ትሕዝቶ ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ድማ ብኽብሪ ንዕድመኩም። ናይ ሎሚ ኣርእስቲ መቸም ኲናት ክጅምር ከሎ፣ ብፍላይ እስራኤል እትጅምሮ ኲናት፣ ብምሉእ እቲ ሚድያ ኣብ ጎኒ እስራኤል ስለ ዝኾነ፣ መን እዩ ዝዕወት ዘሎ? መን እንታይ ዓይነት ሽግር ፈጥሩ ኣሎ? ስለምንታይ እቲ ኲናት ጠጠው ኢሉ? መብዛሕትኡ እቲ ሕቶ ካብዚ ሜይንስትሪም ሚድያ ንክትረኽቦ ከቢድ እዩ። ምኽንያቱ ነቲ ሜይንስትሪም ሚድያ፣ እቲ ቀንዲ ሚድያ ዝቆጻጸሮ ንእስራኤል ዝድግፉን ብእስራኤል ዝዝወሩን ስለ ዝኾኑ። ስለዚ ቀስ እናበለ እዩ እቲ ሓቂ ክወጽእ ዝደሊ። ሕጂ ብርግጽ እቲ ክወጽእ ጀሚሩ ዘሎ ኣሜሪካ ተዓዊቶ ትብሎ ዘላ፣ እስራኤል ተዓዊቶ ትብሎ ዘላ ናይ ብሓቂ ድዩ ከምኡ ነይሩ? ከመይ እዩ ነይሩ ዝብል ዝተፈላለዩ ካብ ኣገደስቲ ምንጭታት ዝወፀ ሓበሬታ ክንርኢ ኢና። ዘረባ ጥራይ ዘይኮነ ኸዓ ዝጭበጥ ኤቪደንስ ዘለዎ ኣብ ባይታ ክረአ ዝኽእል ነገራት፣ ብመዐቀኒ ክዝረብ ዝኽእል ነገራት ክንርኢ ክንፍትን ኢና። እዚ መን ሰዓረ መን ወደቐ ኣይኮነን፣ ግን እስራኤል ኣብ ከመይ ኩነታት ወዲቓ ኣላ፣ ኢራን ካብ ከመይ ኩነታት ወዲቓ ኣላ ምፍላጥካ ዝበለጸ እዩ። ምኽንያቱ እቲ ምዕራባዊ ሚድያ ኢራን ኣዝያ ከም ተዳኸመትን ኢዳ ከም ዝሃበትን ኦልሞስት ኮምፕሊት ሰራንደር፣ ዶናልድ ትራምፕ እንታይ ኢልዎም ነይሩ? ኮምፕሊት ሰረንደር ክትገብሩ ሙሉእ ብሙሉእ ኢድኩም ሃቡ ኢልዎም ነይሩ። ኢድኩም ንላዕሊ ጌርኩም ሲ ወዲእና ኢና በሉኒ ኢልዎም ነይሩ። ጌስ ወት? መልሲ ሂብዎ ኣሎ መራሒ ናይ ኢራን ድሕሪ እዚ ምቁራፅ ናይ ተኹሲ ምስ ገበረ ኣገዳሲ መልሲ ሂብዎ ኣሎ ንዑ ድማ። እዚ ኩሉ እዚ ኣብ ግምት ዘእተው ክንገብር ኢና። ላይክ ግበሩ፣ ሰፖርት ግበሩ፣ ምሳይ ጽንሑ። መጀመርያ እስከ በዚኣ ክንጅምር ነቲ ኮንቴክስት ክቡና። Israel has always spoken about its advanced and sophisticated military. It has crushed Hamas and Hezbollah and other regional adversaries like Syria. They all stand no chance. But have perceptions changed over the last 2 weeks? Because Israel locked horns with Iran. The Iranian military top command structure was eliminated in the opening Israeli strike. Israel also claimed complete command over Iranian skies. But what came next was a rude shock. The Iranian military struck back hard. Wave after wave of missiles pierced the Iron Dome in Israel, shattering the aura of Israeli invincibility. Our next report telling you more. ሕጂ እንታይ ኢና ንርኢ ዘለና? እንታይ እዮም ዝብሉ ዘለዉ? መጀመርያ እቲ ኲናት ክጅምር ከሎ፣ እዚ ኲናት እዚ ሕጂ ዝጀመረ ወይ እውን ኣብ ቅድሚ 2 ዓመት ኣቢሉ ዝጀመረ እውን እንተርኢና፣ እስራኤል ምሉእ ዝኾነ ኣብ ልዕሊ እተን ጥቀን ዝነበራ ሃገራት ምሉእ ጸብለልትነት ከም ዘለዋ እያ ተራእያ ክበሃል ዝኽእል። ምኽንያቱ ነቲ ሓማስ ኦፍኮርስ መወዳድርታ ከም ዘይኮነ ንፈልጥ ኢና። ሓማስ መወዳድርቶም ኣይኮነን፣ ሕዝብላ መወዳድርቶም ኣይኮነን፣ ዋላ ሑቲ እውን መወዳድርቶም ኣይኮነን። ግን እስራኤል ወታደራዊ ዓቕሚ ናታ ብፍጹም ክቕረብ ዘይክእል፣ ክድፈር ዘይክእል ምዃኑ እዩ እቲ ካመን ሰንስ ወይ ከዓ እቲ ካመን ብሊፍ ኩሉ ሰብ ዝኣምኖ። ናይ እስራኤል ወታደራዊ ዓቕሚ ዝድፈር ኣይኮነን። እዚ እቲ ኮመን ፐርሰፕሽን ዝበዝሐ ሰብ ዝቕበሎ ሓቂ እዩ። ንእስራኤል ክደፍራ ዝኽእል ኣብ ማእከላይ ምብራቕ የለን እዩ። ግን እዚ ኲናት ቅድሚ ምጅማሩ ነዚ ነገር እዚ ኣብ ሓማስ፣ ኣብ ልዕሊ ህዝቢ ናይ ቃዛን ኣብ ልዕሊ ሓማስን ዳርጋ ኮምፕሊት ዶሚኒያንስ ከም ዘለዎም፣ እቲ ኲናት ክውድእዎ ኣይከኣሉን። ክሳብ ሕጂ ዋግኡ እዮም ዘለዉ። ብዛዕባኡ ክህበኩም እየ ሓበሬታ ንእሽተይ። ግን ጸብለልትነት ናቶም ኣርእዮም። ካልኣይ ድማ ኣብ ሊባኖስ ንዝነበረ ሕዝብላ ዘርኣይዎ ሶፊስቲኬትድ መጥቃዕቲ፣ ከምኡውን እቲ ናይ ብቴሌፎናዊ ኮሚኒኬሽን ዝነበሮም ንዑ ኤክስፕሎት ከም ዝገብር ብምግባር ንብዙሓት ዕጡቓት ጉጅለ ናይ ሕዝብላ ኣብ ዝገበርዎ መጥቃዕቲ ዳርጋ ጸብለልትነት ናቶም ኣርእዮም ነይሮም ክንብል ንኽእል ኢና። ኣብ ልዕሊ ሑቲ እውን ምስ ኣሜሪካ ኮይኖም ዝገበርዎ እውን ኣብ መወዳእታ ናይዚ ኩሉ ምንጪ ዝኾነት ኢራን ስለ ዝኾነት ኣብ ልዕሊ ኢራን ክገብርዎ ዝኽእሉ ድማ፣ ኢራን ድማ ብወታደራዊ ዓቕሚ ካብቲ ማእከላይ ምብራቕ ዘሎ ዝሓየለ ስለ ዝኾነ ንኢራን ምጥቋስ ማለት እቲ ዝለዓለ ጸብለልትነት ናይ እስራኤል ናይ ቤንያሚን ነተንያሁን ዘረጋግጽ ኩነታት እዩ ነይሩ። ነዚ ንምግባር ድማ ብዝረቐቐ ስልቲ ኣብዚኣ እውን ዓቢ ኮምፕሊመንት እዩ ተዋሂብዎም ብብዙሓት ክኢላታት። ከመይ ገይሮም እቲ ስለያዊ መርበብ እቲ መጥቃዕቲ ኣብ ልዕሊ ኢራን ዝፈጸምዎ ሶፊስቲኬትድ እዩ ነይሩ። ናይ ኢራን ሓይሊ ኣበይ ተራእዩ ተረዲእኩም ኣሎ? ኣብቲ መጀመርያ ሃንደበታዊ ሓደገኛ ብፍጹም ኮኦርዲኔት ዝኾነ መጥቃዕቲ ኣብ ልዕሊ ኢራን ገይሮም ነቶም ዓበይቲ ኮማንደርስ ናይቲ ኲናት ቀቲሎሞም። ኤር ዲፈንስ ሲስተም ናይቲ ሃገር ዓቢ ዘይነዓቕ፣ ዋላ ካብ ኢራን ፕሮፌሰር መሓመድ ሞራንዲ ዝበሃል ኣሎ፣ ካብኡ ኢራናዊ ዝዛረብ፣ ኣብ ኤር ዲፈንስ ሲስተም ናይ ኢራን ብዙሕ ሓደጋ እዮም ኣውዲቖምልና ኢሉ ተኣሚኑ ማለት እዩ። ስለዚ ኣብ ልዕሊ ዲፈንስ ሲስተም ናቶም፣ ኣብቲ ሚሊተሪ ናቶም ኮማንድ ሲስተም፣ ኣብቲ ወታደራውን ካልእ መርሕነትን ዝገበርዎ መጥቃዕቲ፣ ኣብ ልዕሊኡ ድማ ኣብ ኩሉ ዝጠርጠርዎ ቦታ ዝገበርዎ ብልዕሊ 200 ነፈርቲ ኩናት ዝተሰነየ ንሰዓታት ዝቐጸለ ሃንደበታዊ፣ ኢራን ኣብ ሃንደበት ከለዉ ብርቱዕ ዝኾነ መጥቃዕቲ ዝገበርዎም፣ እሳ ጥራይ ንኢራን ከተርዕዳ ከተንበርክኻ እዩ ነይርዎ። Guess what? መራሕቲ ናይ ኩናትካ ተቐቲሎም፣ ናይ ኣፅዋራትካ ቦታ፣ ኤር ዲፈንስ ሲስተም ናትካ ኩሉ ምስ ተሃረመ ሞራልካ እውን ይህረም እዩ ምሱ። ድሕሪኡ ዘጋጠመ ግን ናይ ኢራን ናይ ብሓቂ ኣገራምን ኣደናቕን እዩ ኮይኑ። ምክንያቱ ኢራን ንእስራኤል እዛ ብመንገዲ ኣሜሪካ ምቁራፅ ናይ ተኩሲ ተገይሩ ዘሎ ስለምንታይ ተገይሩ? ኣሜሪካ እያ ገዲዳ፣ ኢራን እያ ገዲዳቶ። እስራኤል ሓደጋ ክወድቆ ምስ ጀመረ ዶናልድ ትራምፕ እውን መስኪሩ ይዎ ነዚ ነገር እዚ። ዶናልድ ትራምፕ ክዛረቦ ከሎ ክነግረኩም እየ። ኢራን ሓይሎም ስለ ዘርኣዩ ጥራይ እዩ እዚ ኩናት እዚ ጠጠው ክብል ክኢሉ ወይ እውን ኣብ ልዕሊ ኢራን ዝነበሮም ፐርሰፕሽን ስለ ተቐየረ ጥራይ እምበር እስራኤል ከምቲ ዝነበረታ ፅብለልትነት ተዝህሉ ምቁራፅ ተኩሲ ዝበሃል የለን። እቲ ገይም እኮ ነጊረኩም እየ። እስራኤል ትዕወት ክሳብ ዘላ ኩናት ትቕፅል። እስራኤል ትደፍእ ክሳብ ዘላ ኩናት ይቕፅል። እስራኤል ክትሰዓርን ክትህረምን ምስ ጀመረት እቲ ኩናት ጠጠው ክብል ኣሎ። ከምኡ እዩ እቲ ገይም ኩሉ ግዜ። ስለዚ እዚ ምቁራፅ ናይ ተኩሲ ዝተገበረ እስራኤል ሓደጋ ክወርጥቃ ስለ ዝጀመረ ኣብ ሎንግ ገይም ድማ ኣብ ነዊሕ ገይም ምስ ኢራን ተወዳዲራ ክትዕወት ስለ ዘይከኣለት እየ። ድሓን ነዚ ብኤክስፐርትስ ክዛረብሉ ከለዉ ንስማዕ። ብክልተ መንገዲ ክንርኢና። ድሕሪኡ ብዙሕ ኣናውንስመንት፣ ብዙሕ ሓበሬታታት ኣሎ ካብቶም መራሕቲ ዝመፀ። That I'll be doing on the 12-day Israel-Iran war where I believe Iran won. And I have three reasons for believing this. The first one is Israel, which initiated these operations on the 13th of June, its objectives for war, they were not accomplished. And they were regime change in Iran, and the second was destruction of Iran's nuclear capabilities and its military power. ስለዚ ኣብዚ ኩናት እዚ መን እዩ ተሳዒሩ፣ መን እዩ ስዒሩ ክንብል እንተኮይንና፣ ዕላማታት ናይቲ ውግእ እንታይ እዮም ነይሮም ኢና ክንብል ዘለና እዩ ዝብል ዘሎ እዚ ክኢላ። ቀዳማይ ዕላማ ናይ እስራኤል ረጂም ቸንጅ እዩ ነይሩ ኢሉ። መንግስቲ ክቕይሩ እዮም ደልዮም ነይሮም። ኣብ ኢራን ዘሎ መንግስቲ ንዓታቶም ዘገልግል መንግስቲ እዮም ክቕይሩ ደልዮም ነይሮም። ኣይሰርሐን፣ ኣይተዓወተን። ካልኣይ ዕላማ ናቶም ወታደራዊ ዓቕሚ ናይ ኢራን ክርምስዎ እዮም ደልዮም ነይሮም። ኣይሰለጠን። እዚ ኣይሰለጠን ጥራይ ዘይኮነሲ ወታደራዊ ዓቕሚ ናይ ኢራን እዩ ንእስራኤል ምቁራፅ ተኩሲ ንኣሜሪካ ኣብቲ ኩናት ንክኣቱ ከም ትልምን ዝገበራ። ስለዚ ኣይሰለጠን ጥራይ ዘይኮነሲ ካብ ትፅቢቶም ወፃኢ ሓደገኛ ኩናት ኮይንዎም ፀኒሑ። ስምዕዎ ሕጂ። እዚ ድማ እቲ ምዕራባዊ ሚድያ ክነግረኩም ዘይክእል። The second reason is that Iran's capability to fight an asymmetrical war, which it had acquired from China and Russia, came as a shock for Israel. Please remember that the last war that Iran fought, it was with Iraq and it ended in 1988. And thereafter, Iran never fought a war, but Iran built its capabilities. On the other hand, Israel's capabilities, they were known threadbare to Iran. And the third reason is እንታይ ይብላ ኣሎ? መጀመርያ ነዚ ኩናት እዚ መን ስዒሩ መን ተሳዒሩ ክትብል ተኮይንካ ንእሽተይ ኣብ ባክግራውንድ ተመሊስካ ከተስተውዕል ክትክእል ኣለካ። እንታይ ማለት እዩ እዚ? ኢራን ናይ መወዳእታ ኩናት ዝተዋግአቶ ኣብ 1988 ይብላ ኣሎ። ኦልሞስት ከባቢ 30ን ገለን ዓመታት፣ ኦር ናብ 40 ዓመት ዝቐረበ ኩናት ዝበሃል ዘይረኣየት እያ። እዚ ማለት እንታይ ማለት እዩ? ኣብ ኩናት ዘይኣተወ ሰራዊት ናይ ኩናት ተመክሮ የብሉን። ሓደ ወለዶ ሓሊፉ ኣሎ ኩናት ዘይፈልጥ። ስለዚ ናይ መጀመርያ ኩናት ዝገብር ወተሃደራዊ ሓይሊ ኩሉ ግዜ ፀገም ኣለዎ። እስራኤል በንፃሩ ካብ ኩናት ኣዕሪፉ ዘይፈልጥ ኣብ ኩናት ዝተቓነየ ሰራዊት እዩ ዘለዋ። ናይ እስራኤል ሓደገኛነት እዚ እዩ። ነፈርቲ ኩናት ናታ ይሰርሑ ድዩ ይሰርሕ ኣይሰርሕን ፉል ቴስት ዝኾነ ፓይለታት ናቶም ዕላማኦም ከመይ ገይሮም ይፍፅሙ ሙሉእ ብሙሉእ ዝተፈተኑ ኣብ ተግባር ድማ ዝሰርሑ ኣፅዋር ናታ እንታይ ዓይነት ዕንወት ይገብር ብኣካል ካብ ርሑቕ ዘይኮነ ኣብ ቃዛ ኤክስፐሪመንት ይገብርዎ ኣለዉ። ስለዚ እዚ ኣሲመትሪካል ናይ ክልተ ሓደ ዓይነት ብቅዓት ዘለዎምን ተመክሮ ዘለዎምን ሓይልታት ኣይነበረን። ኢራን ወታደራዊ ዓቕሚ ኣለዋ፣ ግን ዘይተፈተነ እዩ፣ ኣብ ባይታ ዘይተፈተነ እዩ። እስራኤል ኣብ ትሬኒን ዝነበረ ልክዕ ሓንቲ ጋንታ ንግሆ ምሸትን ትሬኒን እናገበረት ኮይና ክትመፅእ ከላ፣ ሓንቲ ግን ኮፍ ኢላ ነይራ ክትመፅእ ከላ እዩ ትፍልል። ትሬኒን ማለት ከዓ ኣብ ሪል ኩናት ማለት እዩ እምበር ወታደራዊ ትሬኒን እቶም ኢራን እውን ይገብሩ እዮም። ሕጂ እንታይ ማለት እዩ? ካልእ እስራኤል መን ይድግፋ ኣሎ? ኤቭሪዋን። ንኢራን ግን ከፊላዊ መን ይድግፋ ነይሩ? ኣትሊስት ብቴክኖሎጂ፣ ቤዝ ቴክኖሎጂ ማለት ራሻን ቻይናን፣ ብፍላይ ናይ ቻይና ዝነበረ ሓገዝ ኣመና ውፅኢት ከም ዘለዎ ተራእዩ እዩ ዝበሃል ዘሎ። ንኣብነት ሚሳይላት ናይ ኢራን ዕላምኡ ዝሃርም ዘሎ ስለምንታይ እዩ? እቲ ናይ GPS ሲስተም ናይ ኣሜሪካ ስለ ዘይኮነ። ናይ ኣሜሪካ ተዝኾኑ ነይሩ ጠጠው መበልዎ ነይሩ። ኣሜሪካ ምስ እስራኤል ስለ ዝኾኑ፣ ናይ ቻይና ባይዱ ዝበሃል ሲስተም ስለ ዝጥቀሙ ግን ዋላ ሓንቲ ክገብርዎ ኣይክእሉን እዮም። That's why ኣብቲ ቦታኡ መፅዩ ኣብ ዝደለይዎ ዕላማታት ባም ዝብል ነይሩ። ስለዚ እቲ ኩነታት ተተረዲእካዮ መን ይዕወት ነይሩ፣ መን ይዕወት ኣይነበረን። ልዕሊ ኩሉ ድማ ኢራን ከምዚ ዓይነት ኣንፃር ኩሉ ሓይልታት፣ ኣሜሪካ፣ ኤሮፓ፣ ኤቭሪዋን ኣንፃሮም ከሎ ቻይናን ራሽያን ኣይሓገዝዎምን። ኣብቲ ዓውደ ኩናት፣ ቅድሚ ኩናት ኣብቲ ብካልእ መንገዲ እዮም ዝሕግዝዎም ዘሎ እምበር ኣብቲ ኩናት ከምቲ ኣሜሪካ ትገብሮ ዝነበረ እንታይ ክቐብል፣ እንታይ ክገብር፣ እንታይ ክሕግዝ እናበለት ትዛረቦ ዝነበረት ከምኡ ይኮነ ነይሩ። ስለዚ ኩናት ተሪኻዮ ኢራን እያ ዝያዳ ተዓዊታ ብሓቀኛ መዐቀኒ ተሪኻዮ። That's why ድማ መራሒ ናይ ኢራን እውን ኤግዛክት ነዚ ተዛሪቡ። Iran was prepared for a long haul because it had the production capabilities of various type of missiles. On the other hand, Israel was not prepared for anything more than a short war because we saw in the first week itself, reports started coming in that Israel was short of interceptors and Prime Minister Netanyahu was keen to drag President Trump into the war with Iran. So the lesson here is never start a war without knowing the enemy's science and art of war, which is the enemy's capabilities and how they will be used. It's second. Now with this, let me talk about the first video that I am doing, which is to argue that Israel's regional military superiority got shattered in the 12-day war. ኤግዛክትሊ። ሕጂ እንታይ ዝብል ዘሎ እቲ ስነ መጎት ናቱ፣ እስራኤል ነዚ ኩናት እዚ ሚስካልኩሌት ጌራ ጠጠው ከም ዝጀመረቶ እዩ ዝነግር ዘሎ። እንታይ ማለት እዩ እቲ ሚስካልኩሌት ጌራ ጀሚራቶ ክብል ከሎ፣ መጀመርያ እስራኤል ኣብ ሓፂር ግዜ ደሃሂላ ክትውድኦ ከም ትኽእል ነቲ ኩናት ካልኩሌት ጌራ እያ ጀሚራቶ እምበር፣ ኢራን ግን ኣብ ቀዳማይ ገፃት ክትዕወተላ ከም ትኽእል፣ እስራኤል ግን ኣብ ሎንግ ተርም ዝኣክል ኣፅዋር ከዚና ስለ ዘላ ንእስራኤል ኤር ዲፈንስ ሲስተም ሚሳይላት ናታ ክውዳእ እዩ፣ ካልእ ነገር ክፅንቀቕ እዩ። ዋላ እውን ኣሜሪካ ምስቲ ንሳቶም ኣቑሮሞ ዘለዉ ኣፅዋር ክንዱ ዝኣክል ኣፅዋር ንኸጥፍኡ ድልውነት ክህልዎም ከም ዘይክእል ብምግባር ኣብ ሎንግ ተርም ክዕወቱሎም ከም ዝኽእሉ፣ ኣብ ንውሕ ዝበለ ኩናት ክዕወቱሎም ከም ዝኽእሉ ገይሮም እዮም ነቲ ኩናት ጀሚሮም እዩ ዝብል ዘሎ። ስለዚ ዝኾነ ሓይሊ ኩናት ክጅምር ተኮይኑ ንነዊሕ ኩናት ከቐፅለካ ዘይክእል ኣፅዋር ተለካ ኩናት ክጅምር የብልካን። እዚ እቲ ሞራል። ስለዚ ናይ እስራኤል ሚሊታሪ ሱፕሪዮሪቲ ወይ እውን ፀብለልትነት ሻተርድ ኮይኑ ወይ እውን ልክዕ ከምዛ ጥርሙስ ሽዋሕ ኢላ ዝወደቐት ናይ እስራኤል ወተሃደራዊ ፀብለልትነት ዝበሃል ዝነበረ ድማ ሽዋሕ ኢሉ ከም ዝወደቐ እዩ። ዓቢ ትምህርቲ ድማ ዘለዎ ዓውደ ኩናት ኢና ርኢና። ኢራን ነዚ ኩናት እዚ ኣብ ንውሕ ዝበለ ግዜ እንተዝቕፅል እዮም ዝሰዓርዎ ነይሮም። ዳትስ ዋይ ድማ ዶናልድ ትራምፕ በዝን በትን ኢሉ ነቲ ዓውደ ኩናት ጠጠው ንክብል ሲስፋየር ንክግበር ዝኣወጀ እምበር እቲ ኩናት ተዝቕፅል ነይሩ መን ዝያዳ ክዕወት ይኽእል ነይሩ? መን ዝያዳ ክዓኑ ይኽእል ነይሩ? መን ዝያዳ ክጉዳእ ይኽእል ነይሩ? እስራኤል እዩ ነይሩ። የግዳስ ኩናት ተነዊሑ እስራኤል እንታይ ክገብሩ ይኽእሉ? ሱቕ ኢሎም ክዓንዉ ከፍቅዱ ኣይኮኑን። ነዚኣ ኣክቹዋሊ ኣብ ናይ ውዕል ናይ ኔቶ፣ ኣብዚ ናይ ኔቶ ሳሚት ከይዱ ከሎ ዶናልድ ትራምፕ ኣረጋጊፁ እዩ። እስራኤል ከም ሕሱም ተጨፍጪፋ እያ። ሚሳይላት ናይ እስራኤል፣ ሚሳይላት ናይ ኢራን ቀሊል ዘይኮነ ጉድኣት እዩ ኣውሪዱ ዘሎ። ስለዚ ምቁራፅ ተኩሲ የዋፅኦም እዩ። ነተንያሁ የስ ተዓዊትካ ኣለኻ ክንብሎ ንኽእል ኢና፣ ግን ክጥንቀቕ ክኽእል ኣለዎ ነዚ ኩናት እዚ ንኸየቐፅሎ ዝብል መጠንቀቕታ እውን ሂቡ። እታ ቪድዮ ኣይረኸብኳን ስለ ዘለኹ እምበር ሼር ምገበርኩልኩም ነይረ። ኣብ ካልእ ግዜ ከምፅኣ እየ ምናልባት። እዚ ንሪኦ ዘለና ዓውደ ኩናት ኢራን ኣንፃር ብምሉእ ምዕራባዊ ዓለም እያ ተዋጊኣ። ቴክኖሎጂ ናይ ብምሉእ ምዕራባዊ ዓለም። ምክንያቱ ኣብዚ ስምዑ፣ ክልተ ሰለስተ ክበኩም ኤቪደንስ ኣንፃር ኩሉ ከም ዝተዋግአ። Iranian Supreme Leader has just addressed his people in a televised speech, declaring victory over Israel and the US. But the language that he has used for Donald Trump will not go down well with the US president, particularly. ቅድሚ እዚኣ ግን እቲ ኣናውንስመንት ናይቲ መራሒ ናይ ኢራን ዝበሎ እስከ ንስማዕ። We are bringing you now the statement from Iran's supreme leader, his first one since the end of the conflict with Israel. Let's listen to it. The Zionist entity has been swaying under our blows. They would have never imagined to have been dealt these blows, but yet this is what had happened. We thank God Almighty for assisting defense set up by the enemies. All these positions within the Zionist entity came under attack. እንታይ እዩ ዝብል ዘሎ ሱፕሪም ሊደር ናይ ኢራን ኣያቶላ ኸመኒ እንታይ ይብል ኣሎ? ኢራን ተዓዊታ እያ ኣብዚ ኩናት እዚ ዝብል ዘሎ። ኢራን ተዓዊታ እያ ኣብዚ ኩናት እዚ። ምክንያቱ ብዙሕ ክግበር ዘይክእል ወይ እውን ክኸውን ዘይክእል ዝብሉ ዝነበሩ ስለምንታይ ተዓዊታ ይብል ኣሎ? ብዓብዩ ንዕኡ ክንቀትሎ ምዃንናን ኣበይ ከም ዘለኻ ንፈልጥ ኢና፣ ክንቀትለካ ኢና፣ ኢድካ ሃብ ተማረኽ ዝበሃል ዝነበረ መራሒ እዩ። ዶናልድ ትራምፕ ድማ ኣብቲ ግዜ ኩናት ከለውን ኢራን ኢዱ ክህብ፣ መንግስቲ ኢራንን ህዝቢ ኢራን ኢዱ ክህብ ትፅበ ተለኻ ንስኻ ዓሻ ድዑል ኢኻ ብምባል መሊስዎ ነይሩ። ህዝቢ ኢራን ኣብ ዝኾነ ይኹን ቃልሲ ኢዱ ይህብን እዩ፣ ክሳብ መወዳእታ ክታኮስ ኢልዎ ነይሩ። ኣትሊስት እቶም እታ ዝበልዋ ነጥቢ ሰሪሓ ምቁራፅ ተኩሲ ተገይሩ ኣሎ። እዚ ምቁራፅ ተኩሲ ክቕፅል ከም ዘይኮነ ብዙሓት ኪላታት እዮም ዝነግሩ ዘለዉ። እስራኤል ኣፅዋር ወዲኣ ስለ ዘላ እያ ምቁራፅ ናይ ተኩሲ ተገይሩ ዘሎ። It's just as simple as that። ግን at the same time ኢራን እውን ሪኦርጋናይዝ ንክትገብር ክትጥቀመሉ ትኽእል እያ እቲ ዕድል ማለት እዩ። ኤግዛክትሊ እዚ ኩናት እናተኻየደ ውድእ ክብልን ናይ ሻንጋይ ኮኦፐሬሽን ኦርጋናይዜሽን ኣብ ቻይና ሚኒስትር ምክልኻል ናይ ኢራን ናብ ቻይና ኣትዩ ኣሎ። ምስ ካልኦት ናይ በዓል ራሻ ርክብ ናይቶም SCO ዝበሃል ስለ ዝካየድ ዘሎ ምናልባት ግዜ ተረኺበ ብድሕሪት ከምፃልኩም እየ። ስለዚ መራሒ ናይ ኢራን እንታይ ዝብል ዘሎ? ንሕና ተዓዊትና ኢና፣ ህዝቢ ኢራንን ሓይሊ ኢራንን ተዓዊቱ እዩ። ቅድሚ ሕጂ ተሓሲቡን ተገሚቱን ዘይፍለጥ ኣብ ዓለም፣ ኣብ ማእከላይ ምብራቕ ድማ ብፍሉይ ንእስራኤል ከምዚ ዓይነት ዕንወት ከነውርዳ ወይ እውን ክንሃርማ ማንም ዝግምቶ ኣይነበረን። ንሱ ጥራይ ብምህራምና ጥራይ ዘይኮነስ እቲ ምቁራፅ ናይ ተኩሲ እውን ንሕና ክንፈጥሮ ካብ ንኽእል ዝነበርና ነውፂ ጠጠው ኣቢሉ ኣሎ ጥራይ ዘይኮነ ኢራን እንታይ ክትገብር ከም ትኽእል ስለ ዝኣመኑ እዮም። እዚኣ ሕጂ ምስ እያ ኣነ እስራኤል ኢራን ዓቕሚ የብላን ኢሎም ተዝግምቱ እግዚኣብሄር መፂኡ ንዑ ምቁራፅ ተኩሲ ግበሩ ተዝብሎም ኣይምሰምዕዎን። ምሳይ ዘይሰማማዕ ኣሎ ኣብዚኣ። እስራኤል ሲ ንሶም ተወፂዖም እንተዘይኮኑ ነይሮም ወይ እውን ንዖም ከቢዳቶም እንተዘይኮኑ ነይሩ ሲ ናይ ዓለም ሰሚዖም እዮም ምቁራፅ ናይ ተኩሲ ክገብሩ ተዝኽእሉ ዓለም ሙሉእ ኣብ ቃዛ ትገብርዎ ዘለኹም ግደፍዎ እናበሎም ዶ ይጭፍጭፉ ኣለዉ። ብፍፁም ኣይሰምዑን እዮም ንዓለም። ምስ ኢራን ምቁራፅ ተኩሲ ሕራይ ዝበሉ ምኽንያቱ እታ ሽግር ንዓዲ እዚኣ ዘርእየኩም ዝነበርኩ እዚ ኣብ ኢራን ኣይፅበይዎን እዮም ነይሮም። ካብ ኢራን ከምዚ ዓይነት ዕንወት ኣብ ሃገሮም ክወርድ ኣይደልዩን እዮም ነይሮም። ናይ ቢልዮንስ ን ቢልዮንስ ብገንዘብ ኣምፅኤልኩም እየ። እዚ ክንዲ ምንታይ ክሳራታት ብገንዘብ ይወርዶም ከም ዘሎ እቲ እስራኤል እዚ ዕንወት እዚ ትርእይዎ ዘለኹም። This is not easy። ንመጀመርያ ግዜ እዮም ናይ ሃገሮም ከምዚ ኢሉ ክዓኑ፣ ሶፊስቲኬትድ ዝኾነ ኣፅዋራት ኣብ ውሽጢ ዓዶም እናዓለበ ንትሕተ ቅርፂ ናይ ዓዶምን ቁጠባ ናይ ዓዶምን ክርምሶም ከም ዝኽእል። ድሓር እስራኤል ንእሽተይ ሃገር እዩ ክትፈልጡ ዘለኩም። እስራኤል ብከምዚ እንድሕር ቀፂሉ ገጅፍ ዕንወት ይኮርዶም ዝኽእል። ስለዚ ምናልባት ብከምዚ ተዝቕፅል ነይሩ ኒኩለር እውን ተጠቀሙ ነይሮም እስራኤል። ኣሚን ነተንያሁ ቀሊል ሰብ ወይ ከዓ እንታይ ዓይነት ሓደገኛነት ከም ዘለዎ ማንም ምግላፅ ዘድልዮ ኣይመስለንን። He's a very dangerous፣ ሓደገኛ ሰብኣይ እዩ። ስለዚ እዚ ንሪኦ ዘለና ዕንወት ኖርማል ኣብ እስራኤል ክወርድ ኢሉ ብፍላይ ምዕራባዊ ዓለም ብፍፁም እዩ ዘይተፀበየ። ኤር ዲፈንስ ሲስተም ሰለስተ ሌየር ኣርባዕተ ሌየር ሓደ ካብቲ ሓደ እንተሓሊፉ እቲ ሓደ ካብቲ ሓደ እንተሓሊፉ ካብቲ ሓደ ካብቲ ሓደ እንተሓሊፉ በቲ ሓደ ካብዚኣቶም ዝሓልፍ ኢራን ሲ ን40 ዓመት ኣብ እገዳ ዘላ ሲ ንሶፊስቲኬትድ ኤር ዲፈንስ ሲስተም ናይ እስራኤል ክሓልፍ ዝኽእል ኣፅዋር ክህልዋ እዩ ዝብል እምነት ኣይነበሮም። That's why ድማ እዚ ኩነታት እዚ ክወርድ ተኻኢሉ። እስራኤል ድማ ኪኖ ትፅቢቶም ስለ ዝኾነ እዚ ኩናት እዚ ቀልጢፉ ጠጠው ክብል ክኽእል ኣለዎ። ምናልባት ካልኣይ ኩናት ክገብሩ ከለዉ ልክዕ ከምታ ዝረኣናዮ መብዛሕትኡ ኣፅዋራት ናይ ኢራን ኣብ ውሽጢ ኢራን ከሎ ክቃፀል ከም ዝኽእል እዮም ፕላን ክገብሩ ክጅምሩ እምበር ክድቅሱ እዮም ኢልካ ዘይሕሰብ እዩ። ግን ንኢራን ድማ ሓደ ዓቢ ትምህርቲ ሂቦሞም ኣለዉ። ስለዚ ብዙሕ ብዙሕ ኣብ ስለያዊ ሓበሬታ ዝሳተፍ ዝነበረ ብዙሕ ሰብ እዮም ኣሲሮም ዘለዉ ኢራን። ምክንያቱ ስለያ ተረሚሶም እዮም። ስለያ ናይ እስራኤል በሊዕዎም እዩ ኣብ ውሽጦም። ብደቂ ሃገር ብጣዕሚ እዮም ተሃስዮም። ስለዚ ኣብዚ ዓቢ ስራሕ ከድልዮም ከም ዝኽእል ከም ርዱእ ጌርና ንውሰዶ። ንቐፅል ኣብቲ ኣብ መግለፂ ናይ ሱፕሪም ሊደር ዝበሎ ብካልኦት ክትንተን ከሎ። Iranian Supreme Leader has just addressed his people in a televised speech, declaring victory over Israel and the US. But the language that he has used for Donald Trump will not go down well with the US president, particularly in the wake of the statements that he's been making on Iran in the last few days. The Ayatollah's speech has come amidst a raging debate on the US B-2 stealth bomber's failure to destroy Iranian nuclear facilities, particularly the one at Fordow. What has also added embarrassment to the Donald Trump administration is the US president's announcement to effectively lift the sanctions on Tehran. This is why opinions are now sharply changing in favor of Iran, with many concluding that Iran indeed ultimately emerged as the ሰሚዕኩሞ ዶ? እዚ ድማ እቲ ኣብ ብዙሕ ነገር ዝረአ ዘሎን ዝዝረብ ዘሎን መራሒ ናይ ኢራን፣ ሱፕሪም ሊደር መራሒ ናይ ኢራን ተዓዊትና ኢና ክብል ከሎ ካብ ምንታይ ተመርኪሱ እዩ ንዝብል እገዳ ኣብ ልዕሊ እቲ ሃገር ዝነበረ እውን ሊፍት ይገብርዎ ኣለዉ። ስለምንታይ ከምኡ ይገብርዎ ኣለዉ? ስለምንታይ ኣብ ከምኡ ዓይነት ስጉምቲ ወፂኦም? ደሓን እዚ ምግናን ከይመስለኩም ፎክስ ኒውስ ዝገበሮ እውን ከርእየኩም እየ። ስለዚ እንታይ ንማለት እዩ? ኢራን ኣብዚ ኩናት እዚ ከምቲ ዝድለ ንሶም ዝደለይዎ፣ ከምቲ እስራኤል ዝደለዮን ኣሜሪካ ተፀበዮም፣ ዋላ እቲ ኣብ ብብዙሓት ነፈርቲ ብልዕሊ 125 ነፈርትን ሚሳይላትን ዝተሰነየ መጥቃዕቲ ኒኩለር ናይ ኢራን ንምጥፋእ ዝተገበረ እውን ከምቲ ዝተደልየ ዕንወት ከም ዘይገበረ ተገራጫዊ ሓበሬታ እንዲ ዝወፅእ ዘሎ። ዶናልድ ትራምፕን ናቱ ቲምን ሙሉእ ብሙሉእ ዓብዪ ዕንወት ኢና ኣውሪድና ኢሎም ዲቤት ክገብሩ ከለዉ ክንርኢ ኢና ካብቲ ዲቤት ገለ። ብሓፈሻ ግን እቲ ዝተገበረ ኮሮኖግራፊ ቀደም ኣቐዲምካ ዝተረዳድእሉ ኣሜሪካ ኣብ ኢራን ክትሃርም ምዃና ንኢራን ብካልእ መንገዲ ሓቢራ ከም ዝነበረት ንኢራን ዝኾነ ይኹን ግብረ መልሲ ክትገብር ከም ዘይብላን ከም ውፅኢት ናቱ ድማ እዚ ኢራን ድማ ግብረ መልሲ ክትህብ ከም ትኽእልን እቲ ኩናት ድማ ጠጠው ክብል ከም ዝኽእልን ብሓፈሻ ንርእዮ ዝነበርና ንሓደ ኣብ ኩናት ክስዕሮን ክማረኽን ትደልዮ ዝነበርካ ዶናልድ ትራምፕ እንታይ ዓይነት መራሒ ምዃኑ በዚ ፍለጡ። ዶናልድ ትራምፕ ንሓያል ጥራይ ዘኽብር፣ ሓያል ተኮይንካ ክትከብር ትኽእል ኢኻ፣ ድኹም ድሕሪ ኮይንካ መመሊሱ እዩ ዝድንድነካ። This is all we have። ንሕና ንምስክሮ ዘለና ኣብዚ ዶናልድ ትራምፕ ኣብ ስልጣን ካብ ዝመፅእ እሱ እዩ። ድኹም ድሕሪ ኮይንካ ከጥፍኣካ እዩ ዝመፅእ። ዋላ ንሑቲ እኮ መስኪሩሎም እዩ። ከጥፍኦም ኢሉ መጀመርያ ፈኪሩ መፅዩ። ምስ መን ከም ትዛረቡ ዘለኹም ኣይተረዳእኩመን። ካብ ገፅ ምድሪ ክትጠፍኡ ኢኹም፣ ርኢኹሞ ዘይትፈልጡ ሓይሊ ክትርእዩ ኢኹም። ክንደይ ታህዲድን ክንደይ ጠራራዕን ብካፒታል ሌተርን ብገለ እናገበረ ኤክስክላሜሽን ማርክ እናገበረ ኣብ ትዊተር ሰብ ረቢሹ ነይሩ እዩ። 40 መዓልቲ ምስ ተዋግአ እንታይ ኢሉ? ሑቲ በቃ ከነቋርፆ ኢና፣ ነዚ ኩናት ጠጠው በሉ ኢሎም መልእኽቲ ሰዲዶምልና ነቋርፆ ኣለና ኢሉ። ሑቲ ከምኡ ይበሉ ዋላ ከምኡ ዝበለ ምናልባት ብሕቡእ ኢሎም ምኾኑ ይኾኑ እዮም፣ ብጋህዲ ግን ዝተባህለ ኣይነበረን። ብሓፈሻ ናይ ብሓቂ ተዋጋእትን ሓያላትን ምዃኖም ድማ ርኢናዮም ኢና። ስለዚ ሕጂ በስመኣም ኢሎም ዝኸዱ ድሕሪ ኮይኖም ምስኦም ውግእ ኣይንደልን ብምባል ወዲእዎ። እዚ ዶናልድ ትራምፕ ሓያል ኮይንካ ተመኪትካዮ ሪስፔክት ኣለካ፣ ሪስፔክት ኣለካ። ክሳብ ዝስዕረካ ብህልኽ ዝዋጋእ ሰብ ኣይኮነን። እዚኣ ፅብቕቲ ኣላቶ ክትፈልጡ። ዶናልድ ትራምፕ ክሳብ ኩሉ ዚሮ ዝተርፍ ከምዚ ኤውሮጳ ምስ ፑቲን ዝገብርዎ ዘለዉ ዶናልድ ትራምፕ ከምኡ ኣይኮነን። ጥዋዕ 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 ኣቢሉ እንድሕሪ ዘይትወድቕ ምዃንካ ተርእዩ ወይ እውን ከምቲ ንሱ ዝደልዮ ዘይከይድ ተሎ ሶሪ ንዓ ናብ ዕርቂ ንመለስ ብከምዚ ክቕፅል ኣይክእልን ኢሉ ናብ ቢዝነስ ክምለስ እዩ ዝደሊ። ናይ ቢዝነስ ሰብ እዩ። ቁጠብኡን ረብሑን ዘገድሶ እዩ። ስለዚ ብኩናት ብኣይዲዮሎጂ ዓዊሩ ነዚኦም ክሳብ ረጂም ንገብር ኢሉ ንዓመታት ዝቕፅል ኩናት ዝእውጅ ሰብ ከም ዘይኮነ ንርኢና። ኣብ ገለገሊኡ ብፍላይ በገዳ ይቕፅል እዩ። ብፍላይ ኣብ በዓል ቬኔዙዌላ ዝገብሮ ዘሎ እሱ እውን ካብቶም ካልኦት ቅድሚኡ ዝነበሩ ዝፍለ ኣይኮነን። ንቐፅል። Winner in this 12-day war with Israel. The Ayatollah, in his speech, mocked the US for Trump's social media post asking Iran to surrender. He also posted a series of tweets on Twitter before his TV address. He wrote, and I quote, "My congratulations on our dear Iran's victory over the US regime. The US regime entered the war directly because it felt that if it didn't, the Zionist regime would be completely destroyed. It entered the war in an effort to save the regime." ከም ትሪእዎ ዘለኹም ኣሜሪካ ስለምንታይ ኣብቲ ኩናት ኣትያ? ኣያቶላ ኸመኒ ዝፀሓፈ እዩ ነይሩ። ኣሜሪካ ናብቲ ኩናት ክትኣቱ ዝተገደደት እስራኤል በይና ነቲ ኩናት ክትቅፅሎ ወይ እውን ብፅቡቕ መንገዲ ክትውድኦ፣ ኣትሊስት ክብሪ ብዘለዎ መንገዲ ንክትውድኦ ስለ ዘይትኽእል ዝነበረት እዩ። ስለዚ ግዴታ ስለ ዝነበረ እዩ ኣሜሪካ ከይደለየ ናብቲ ኩናት ክኣቱ ተገዲዱ። It entered the war in an effort to save the regime, but okay፣ እንታይ ማለት እዩ? ነቲ ናይ እስራኤል መንግስቲ ንምድሓን ኢላ እያ ኣትያ ነይራ። እዚ ዳርጋ ማንም ሰብ እውን ክኽሕዶ ዝኽእል ከም ዘይኮነ እዩ። ምክንያቱ እቲ ኣተኣታትዋ ናቶም ንእስራኤል ንምድሓን ዝነበረ ከም ዝነበረ፣ እስራኤል ድማ The social media post, the Iranian supreme leader wrote, and I quote, "The fact that the Islamic Republic has access to key US centers in the region and can take action whenever it deems necessary is a significant matter. Such an action can be repeated in the future too. Should the aggression occur, the enemy will definitely" እዚኣ እውን ከም ትሪእዋ ዘለኹም ካልኣይቲ ፖስት ዝገበራ ድማ the fact that the Islamic Republic ማለት ኢራን ማለት እዩ has access to key US centers in the region and can take action whenever it deems necessary is a significant matter. ኣሜሪካ ብዙሕ ወተሃደራዊ መደበራት ኣለዋ ኣብ ማእከላይ ምብራቕ፣ ኣብ ኢማራት ኣለዎም፣ ኣብ ቀጠር ኣለዎም፣ ኣብ ባሕሬን ኣለዎም፣ ኣብ ኩዌት ኣለዎም፣ ኣብ ስዑድያ ኣለዎም፣ ኣብ ካልእ። እዚኦም ነገራት እዚኣቶም ስለምንታይ ኣሜሪካ ገይራቶም? ንዝኾነ ይኹን ሓይሊ ከተፍርህ፣ ሓይሊ ንክትገብር። ኣብዚ እዋን እዚ ግን ብግምጣሉ ንኣሜሪካ ፀገም ኮይኖም ኣለዉ እዚኦም። ቩልነራብሊቲ። ስለምንታይ? ማንም ሓይሊ ንኣሜሪካ ክበፅሕ ዘይክእል ንሰራዊታ ኣብዚ መደበራት ዘሎ ክትሃርም ትኽእል እያ። ስለዚ ምናልባት ዶናልድ ትራምፕ ነዚ ሰራዊት እዚ ንድሕሪት ንምውሳድ እውን ከም ካምፔይን ክቕፅለሉ ይኽእል ይኸውን። ቢካዝ ብከምዚ መንገዲ ተቐፂሉ ንሱ እውን ንባዕሉ ኣብ ኩሉ ግዜ ፀላኢ ክዕወተሉ ዝኽእል፣ ዋላ ኣብ ዓድኻ ከይመፀ ክዕወተልካ ከም ዝኽእል ምልክት ስለ ዘሎ። ስለዚ ኣብዚ እውን ስምዑ። Iran's defense minister is in China today. Beijing engaging in what the Wall Street Journal calls cautious diplomacy with Iran. Russia's defense minister will also be at that meeting. Oil reacting after President Trump posted this to Truth Social. China can now continue to purchase oil from Iran. Hopefully, they'll be purchasing plenty from the U.S. also. It was my great honor to make this happen. The president further explaining at the NATO summit yesterday. Watch. You said China can now continue to purchase oil from Iran. Yeah. Are you giving up on your maximum pressure campaign? Because there are sanctions right now. With who? On Iran. They just had a war. The war was fought. They fought it bravely. I'm not giving up. They're in the oil business. I mean, I could stop it if I wanted. I could sell China the oil myself. I don't want to do that. They're going to need money to put that country back into shape. No, China is going to want to buy oil. They can buy it from us. They can buy it from other people. But you're going to have to put that country back into shape. It desperately needs money. ከም ትሪእዎ ዘለኹም እንታይ ዝብል ዘሎ ዶናልድ ትራምፕ፣ ብሓፈሻ ነቲ ኩናት፣ ድሕሪ እቲ ኩናት ምውድኡ ማለት እዩ፣ ቻይና ንኢራን ትንፋስ ናታ እያ። ምግናን ኣይኮንኩን ዝብለኩም ዘለኹ። ብዘይ ቻይና ኢራን ሃገር ክትህሉ ይትኽእል እያ። ልክዕ ከምዚ ራሻ ብዘይ ቻይና ክትህሉ ዘይትኽእል ኣብዚ እዋን እዚ። ምኽንያቱ ቴክኖሎጂ ናታ ዝበዝሐ ትጥቀመሉ ዘላ ካብ ቻይና እዩ ዝመፅእ። ነዳዲ ናታ ድማ ዝዓበየ ክፋል ቻይና እያ ትገዝኦ ዘላ። ስለዚ ራሻ ይኹኑ ኢራን ብዘይ ቻይና ክህልዉ ይክእሉን እዮም። ከምዚ ሕጂ ዘለዎ ዝምክትዎ ዘሎ ክምክቱ ይክእሉን እዮም። ምክንያቱ ገንዘብ ተዘይብልካ ቁጠባ የብልካን፣ ቁጠባ ተዘይብልካ ወታደራዊ ዓቕሚ እውን የብልካን፣ ሰራዊት እውን የብልካን። 90 ሚእታዊት ነዳዲ ናይ ኢራን ቻይና እያ ትገዝኦ ዘላ። ምክንያቱ ካልኦት ሃገራት ኩለን ተኣጊደን ስለ ዘለዋ፣ ስለ ተፈራርሀን ኣሜሪካ ዝገዝኦ የለን። ስለዚ እዚ ቻይና ትገዝኦ ዘላ ገንዘብ ነቲ መንግስቲ ኢንፊጅን ናቱ እሱ እዩ። ነዚ ድማ ዶናልድ ትራምፕ ንቻይና ክእግዳ ከም ዘይክእል፣ I don't know ፈትዩ ድዩ ዋላ ከይፈትዎ፣ ቻይና ከም ድሌታ ካብ ኢራን ክትገዝእ ትኽእል እያ ኢሉ ኣሎ። እዚ ማለት ድማ መንግስቲ ኢራን ነዚ ወሪድዎ ዘሎ ዕንወታት እውን ንህዝቡ እውን ገለ ነገር ንክገብር ዕድል ክረክብ እዩ። ምክንያቱ እታ ዝዓበየት እስራኤል ዘፈራርዋ ዝነበሩ እቲ ናይ ነዳዲ መደበራት ሙሉ ክድምስሶ እየ ትብል ነይራ። ኣብኡ ይተኮሰትን። ምክንያቱ እሱ ተተተኪሱ ንቁጠባ ናይ ኣሜሪካ እውን ፀገም ስለ ዝኾነ፣ ኣብኡ ነቲ ነዳዲ ናይ ኢራን ጠጠው ተቢልካዮ፣ ቻይና ካብ ካሊኣ ክትገዝእ ዋጋ ናይ ነዳዲ ሰማይ ክትኮስ እዩ። ኢንፍሌሽን ዝበሃል ድማ ነቲ ናይ ዶናልድ ትራምፕ ፕላን ኩሉ ዚሮ ክገብሮ እዩ። እዚ ነዚ ኣጠንቂቖሞም ስለ ዝነበሩ ኣብኡ ይተኮሰን እምበር፣ ነተንያሁ ከማን ነቲ ጥንቃቐ ዝሰምዖም እውን ተገሪመ ኣለኹ። ብሓፈሻ ከም ንሪኦ ዘለና ዶናልድ ትራምፕ ንኢራን ፅቡቕ ብሓይሊ ተዋጊኦም እዮም። ዓቢ ብድሆ ኣጋጢሞም ግን ጠጠው ኢሎም ስለ ዝቐፀሉ፣ ሕጂ ሃገሮም ዝዓነወ ኣሎ ክሃንፁ ስለ ዘለዎም፣ ነዳዲ ናብ ዝደለይዎ ክሸጡ ይኽእሉ። ቻይና ድማ እንተደልዮም ካባና እንተደልዮም ካብ ኢራን ከም ድሌቶም ክገዝኡ ይኽእሉ። ኣነ ብከምዚኣ ነዛ ኩነታት ከፊተያ ኣለኹ ይብሉ ኣለዉ። መብዛሕትኦም ደገፍቲ ናይ ዶናልድ ትራምፕ ድማ ብፍላይ ንኢራን ከውድቑ ዝደልዩ ዝነበሩ፣ ከመይ ገይሩ እዩ ከም ዘፍቅደላ፣ ኢራን ብኡ ገይራ ክትድመስ ነይርዋ ኢሎም፣ ወላ እቶም ናይ እስራኤልን ናይ ከምኡን ብምሎም ምስ ዶናልድ ትራምፕ ተቆጢዖም ኣለዉ በዛ ዘረባ እዚኣ። ብምቕፃል ግን ኢራን ኣብዚ ኩናት እዚ ብክብሪ ናታ ክብሪ ዓቂባ ስለ ዝወፀት፣ ናልካ እቲ ኩነታት ኣኮርድ ረጂም ቸንጅ ዝብል ዝነበረ መርሓስ ናይ ዶናልድ ትራምፕ ብሬቭሊ ብትብዓት ተዋጊኦም ጠጠው ኢሎም ዝኸዱ እዮም። ካልእ ቪድዮ ነይራ፣ ኣብ ካልእ እንተዝረኽባ ከምፃልኩም ክፍትነ፣ ንኢራን ክሳዕ ክንደይ ንእስራኤል ሓደጋ ከም ዘውደቐትላ ባዕሉ ክዛረብ ክምስክር ከለዎ። ስለዚ ኣገይን ንሪኦ ዘለና ኩነታት it's a very delicate ዝኾነ ኩናት ከም ዝነበረን ብቐሊሉ ማንም ሰብ ተዛሪቡ ወይ እውን ወሲኑ ዝሓልፎ ኩናት ከም ዘይኮነ ክትፈልጥ ክትክእል ኣለካ። ኣብ መወዳእታ ድማ እዚ ትሪእዎ ፅናሕኩም ኣብዚ ንኣብነት እዚ ኣብዚ ንሪኦ ዝፀናሕና እዚ ሻንጋይ ኮኦፐሬሽን እዩ ዝበሃል። ሚኒስትር ምክልኻላት ናይ ቻይና፣ ናይ ራሽያ፣ ናይ ፓኪስታን፣ ናይ ህንዲ፣ ናይ ኢራን፣ ናይ ካልኦት ሃገራት እውን ኣብኡ ዘለዋ ኣብኡ ተራኺቦም ከም ዝነበሩን እዚ ርክብ እዚ ንባዕሉ ነብሱ ዝኸኣለ ስቴትመንት ዘለዎ እዩ። ዓለም ኣሜሪካ ንዓለም ኣብ ተሸግረሉ ዘላ ቻይና ግን መሪሓ ንሕና ንርግኣት ናይ ዓለም ንሰርሕ ኣለና፣ ነዚ ዓለምና ርግኣትን ሰላምን ንምሃብ ብሓባር ክንሰርሕ ኣለና ክትብል ከላ ሓደ ኣብዚ ፀያቂቶ ናይ ህንዲ ነይሩ። ናይ ህንዲ መራሒ ኩሉ ግዜ ፀያቂቶ እዩ። ዋላ ኣብ መወዳእታ እቲ ኣብቲ ኮሚኒኬ ዝበልዎ እውን ኣይፍርምን እየ ኢሉ። ስለዚ ህንዲ ኣብዚ ኩሉ ቻይና ትመርሖ ዘላ ውድባት ዘለዎ ሽግር ከም ዝኾነት እዩ ዝፍለጥ ዘሎ ኣብዚ እዋን እዚ። ንህንዲ ክትሰጓ ትኽእል ኣይትኽእልን ካልእ ኣርእስቲ ኮይኑ፣ ኩሉ እቲ ብሪክስ ይኹን ዋላ እዚ ሻንጋይ ኮኦፐሬሽን ኩሉ ህንዲ ዘዘላቶ ኩነታት ቻይና ዝኾነ ከተሳልጥ ኣይትኽእልን እያ ዘላ። ስለዚ ንህንዲ ዘውፀት ካልእ ትካላት ክትሃንፅ እያ ጀሚራ ዘላ፣ ካልእ ውድባት ማለት እዩ። ምክንያቱ ህንዲ ዘላቶ ኣሜሪካ ብድሕሪት መጋረጃ ዘላቶ እዩ። ልዕሊ ኩሉ ድማ እቲ ህንዲ ንሳቶም ንክዕወቱ ዘይኮኑ ዝሰርሑ ዘለዉ፣ ቻይና ንኸይትዕወት ጥራይ እዮም ዝሰርሑ ዘለዉ። That's a very sad reality. ንሕና ንዓና እንታይ የዕውተና ክንዲ ዝብሉ ቻይና ሓያል ንኸይትኸውን ከመይ ጌርና ጠጠው ነብላ ጥራይ ስርሑ። ኣሜሪካ ድማ ፅቡቕ ዝኾነ ኣምባሳደር ረኺቦም ኣለዉ። ምክንያቱ ንቻይና ንምቁፅፃር ኣብተን ቻይና ብዓብዩ ክትሰርሓለን ትደሊ ዝነበረ ኦርጋናይዜሽንስ እናኣተወ ንድሕሪት ዝስሕብ እንቅፋት ዝፈጥር ሓይሊ ስለ ዘሎ ናይ ብሓቂ እዚ እውን ምናልባት ምስ ግዜ ናበይ ገፁ ክኸይድ ግን ቀስ ኢልና ክንሪኦ ኢና። ኦራይት፣ ኣብዚ እውን እናማረሩ እቶም ደገፍቲ ናይ ዶናልድ ትራምፕ That country back into shape. Desperately needs money. Interesting development here. I mean, China buys roughly 90% of Iranian oil, which has limited buyers due to the U.S. sanctions. Joining me now is Gatestone Institute Senior Fellow Gordon Chang. Gordon, what's your reaction to this? The president allowing China to continue buying that oil? Well, President Trump continues to give olive branches to the Chinese, but for internal reasons, Chinese leaders either cannot or will not reciprocate. Maria, we got to remember that at this moment, China is continuing to violate its trade obligations to us, including its May 12th obligation to sell rare earth. It's continuing to steal our U.S. intellectual ከም ትሪእዎ ዘለኹም እዚኦም ፀረ ቻይና ከም ትገብር ኣላ፣ ከም ትገብር ኣላ፣ ከም ትገብር ኣላ ይብላ ኣለዉ። ዶናልድ ትራምፕ ግን ንቻይና ፈትዩ ድዩ ዋላ በፍንጫ? ምክንያቱ በፍንጫ እያ ከም ኣግቢራቶ ቻይና ኣብቲ ትሬድ ዲል ዝበሃል ዘሎ ቤላ ጌራ ትሽንቁቆ ስለ ዘላ፣ ብፍላይ በቲ ሬር ኤርት ዝበሃል ኣፅዋር ንእስራኤል ክብዋ እንተኮይኖም ኣሜሪካ ከመይ ገይሮም እዮም ክብዋ? ክሰርሑ ይክእሉን እዮም ዘለዉ። ሬር ኤርት ካብ ቻይና ጥራይ ዝመፅእ፣ ብዘይ እሱ ድማ ሚሳይል ክሰርሕ ኣይትኽእል፣ ነፈርቲ ኩናት ክሰርሕ ኣይትኽእል። ስለዚ ቤላ ገይሮም ብጎረሮ ስለ ዝሓዝዎም እዮም ቻይና ንኢራን ድሌታ ንክትረክብ እውን ዝገብሩ ዘለዉ። ስለዚ ቻይና በፅዋር ኣይኮኑን ዝሰርሑ ዘለዉ፣ ብካልእ ብድሕሪ መጋረጃ ዘለዎም ሓይሊ እዮም ንኣሜሪካ ስኩዝ እናገበሩ ዝገብርዋ ዘለዉ። ቅድሚ ናብቲ ናይ ኣሜሪካ ናይ ሓይልታትን ምእታውና ንእሽተይ ብዛዕባ እስራኤል ትገብሮ ዘላ ጌም ክንነግረኩም ኣብዚ። When bombs fall over Israelis and Palestinians, not everyone has a right to safety. Those who are the most affected are the people in Gaza, because this is precisely what Israel wants. It wants to continue this genocide in the dark. What does this moment reveal about who is protected and why Gaza keeps slipping from the headlines? I'm Manuel Rapalo, and this is The Take. My name is Diana Buttu, and I'm a lawyer based in Haifa. Diana, welcome back to The Take during these trying times. Recent global headlines have been focused on Iran, they've been focused on Israel, but you've written, "Don't take your eyes off Gaza." Paint the picture for us that you think our audience needs to understand right now. So let me back up a little bit. Sure, yeah. እንታይ ትብል ኣላ መሲልኩም? ኣብዚ ብሕፅር ዝበለ ክነግረኩም፣ ነተንያሁ ኩናት ናይ እስራኤል ንምንታይ ጀሚርዎ ወይ ኩናት ንኢራን ስለምንታይ ጀሚርዎ ንዝብል ቁሩብ ትለይ ቅድሚ እቲ ኩናት እንታይ ኣጋጢሞ ነይሩ በሉ። ኤውሮጳ ክእግድዎ ቀሪቦም ነይሮም። ብምንታይ? ኣብ ልዕሊ ቃዛ ዝገብሮ ዘሎ ግፍዒ ብፍሉይ ደረጃ እዩ ዝቕፅሎ ዘሎ። ስለዚ ንዓለም ስለ ዘስካሕክሐ፣ ዳርጋ ዓለም ሙሉእ ስለ ተፀየነቶ፣ ኩሉ ኣንፃሩ ክዛረብ ስለ ዝፀንሐ እንታይ ክገብር ነይርዎ? ነቲ ምቕታልን ምጭፍጫፍን ኣብ ቃዛ ዝገብሮ ዘሎ ክገድፎ ድሌት የብሉ። ንዑ ክቕፅል እንድሕር ኮይኑ እንታይ ክገብር ነይርዎ? ከመይ ገይሩ ነቲ ኣቴንሽን ናይ ሚድያ ካብ ናይ ቃዛ ፈለስጤምን ናብ ካልእ ክቕይሮ ይኽእል? እሱ ድማ ምስ ኢራን ኩናት ምጅማር እዩ። ኤግዛክትሊ እቲ ካልኩሌሽን ኣብ ቃዛ ዝገብሮ ዘሎ ንክቕፅል ምስ ኢራን ካልእ ድራማ ክፈጥር ክኽእል ኣለዎ። This is how he calculates. ነቲ ኣብ ኢድካ ዘሎ ፀገም ክንዲ ትፈትሕ፣ ነቲ ፀገም እቲ ክርሳዕ ምእንታን ዓለም ክትርስዖ ካልእ ዝዓበየ ፀገም ክትፈጥር ክትክእል ኣለካ። ነታንያሁ ርእሲ ናቱ ብኸመይ No, there was a ceasefire agreement that was signed back in January of this year. And the ceasefire agreement was supposed to last. And then on March the 18th, Israel then broke the ceasefire and started bombing Gaza again. And what then happened was the combination of Israel breaking the ceasefire and Israel not allowing aid to get into Gaza, not allowing food and fuel and medicines, et cetera, led to a lot of international condemnation, including by Europe, which hadn't been condemning Israel up until that day. So as one of the means of diverting attention, Netanyahu decided that now was the time to then go after Iran. Israel's bombing campaign on Iran was both relentless and systematic. And led to a lot. So ከም ዝሪኦ ዘለና እዚ እንዲ እቲ እስራኤል ዝበሃልን ቃዛ ዝበሃልን ነዛ ቃዛ ዝገብራ ዘሎ ሲ ወላ ሓንቲ ኮይ መግለፂ ቃላት እዩ ዝሓፅረካ። ኣይኖ መብዛሕትኩም ቃላት ከምዘይኣኽለኩም ነዚ ኣብ ቃዛ ዝግበር ዘሎ ኩነታት ክትገልፀ ከቢድ እዩ። ኣብኡ ዝወርድ ዘሎ ግፍዒ is another level፣ ፍልይ ዝበለ ግፍዒ እዩ። በዚ ኮይኑ በቲ ነዚ ግፍዒ እዚ ክቕፅል እንድሕር ኮይኑ ማሕበረሰብ ዓለም ድማ ሸለል ክብሎ ወይ እውን ኣቓልቦ ናይ ማሕበረሰብ ዓለም እውን ክሓብእ እንድሕር ኮይኑ፣ ካብኡ ክእለ እንድሕር ኮይኑ ኩናት ናይ ኢራን ኣገዳሲ እዩ ነይሩ። ናብ ኢራን መጥቃዕቲ ዝገበረ ድማ ነተን 12 ድየን 13 መዓልቲ ሰብ ጠቕላላ ብዛዕባ ቃዛ ምዝራብ ገዲፍዎ እዩ። That's his plan። ኣብ ቃዛ ድማ in the meantime ዝገብሮ ዘሎ ግፍዒ፣ ኣብተን 12 ኩናት ምስ ኢራን ዝዋጋለን ዝነበረ ካብ 800 ክሳብ 1000 ዝኸውን ሰብ ቀቲሉ ከም ዘሎ እዩ ዝንገር ኣብ ቃዛ ነተንያሁ ማለት እዩ። እዚ ኩሉ እናገበረ ግን ብዛዕባ ቃዛ ክዝረብ ኣይክእልን እዩ፣ ምክንያቱ ምስ ኢራን ናብ ሓደገኛ ንዞባ ምሉእ ክልክም ዝኽእል ኩናት ስለ ዝካየድ ዝነበረ። Again, this man፣ እዚ ሰብኣይ እዚ ናይ ብሓቂ ሓደገኛን ንጥፍኣት ናይ ደቂ ሰባት ብዙሕ ብዙሕ ጌም ክፃወት ዝኽእል መራሒ ምዃኑ ምግንዛብ የድሊ። ስለዚ እቲ ቃዛ ዝበሃል ኦልሞስት ፍላት ገይርዎ እንድዩ፣ ግን እቲ ስቃይን ሽግርን ይቕፅል ኣሎ። ብዛዕባ እቲ ካልእ ኩነታት ዝገብሮ ዘሎ ግን ኣብ ካልእ ግዜ ክንዛረቦ ንኽእል። ብዛዕባ ጉዳይ ናይ ቃዛ I'm really sorry፣ ኣብ በዓል ቻነል ናተይ ሽግር ኣለና ብዛዕባኡ ክንዛረብ እውን። ብፍላይ ቪድዮ ከተርኢ ኣይ ዩቱብ ዳርጋ ምሉእ ሴንሰር እዮም ዝገብርዎ። ካብ ዶናልድ ትራምፕ ዝመፅእ ከማን ካብኡ ናብኡ ቁሩብ ይሓይሽ እምበር it's a very serious issue ብዛዕባ ኩነታት ናይ ቃዛ ክትዛረብ። እስካብ እዚኣ ንእሽተይ On this, we're joined now by Sami Al-Arian, who is a professor of public affairs and a director at the Center for Islam and Global Affairs at Istanbul Zion University. He joins us from Istanbul now. Thanks very much for being with us again, Sami. First of all, from what we've just seen and heard over the last 5 or 6 minutes on our screens, how would you characterize what is happening in Gaza right now, especially around these ongoing killings at aid distribution sites? It's by far the worst killing of children throughout the world in decades. We're talking about thousands of Palestinian children that have been massacred day in and day out by the Israeli army. We're not talking about a few hundreds here or there. If you look at that report, and by the way, the report actually way underestimate the number of Palestinians who have been killed. We know for a fact, we have the names of over 55,000 Palestinians who have been killed since October 2023. And of course, that includes the whole year of 2024. Over 40% have been children, children under 18. ብሓፈሻ ከምዚ ንሪኦ ዘለና እቲ ግፍዒ እስራኤል ትፍፅሞ ዘላ፣ መራሒ ናይ እስራኤል ነተንያሁ መርሕነት ናቱ ዝፍፅሞ ዘሎ ኣብ ብዓለም ደረጃ እዚ ሰብ እዚ እንታይ ዓይነት ሰብ ምዃኑ ብዛዕባ ናይ ኢራንን ገለ መለ ምዕቃን የድልየካን እዩ። እቲ ኣብ ቃዛ ዝገብሮ ዘሎ ግፍዒ እንተፈሊጥካ ጥራይ እንታይ ዓይነት ሰብ ምዃኑ ኢኻ ትፈልጥ። ስለዚ እስከ እቲ ሰብሲ መግቢ ስለ ዘይብሉ፣ ሕፅረት ናይ መግብን ጥሜትን ስለ ዘሎ፣ ናይ መግቢ ተሰሪዖም ዝወስድሉ ቦታታት ኣሎ። ኣብቲ መግቢ ክወስድሉ ዝስርዑ ቦታታት ቦምባ ይሰድድ ኣሎ ነተንያሁ። እሞ ኣብኡ ጥራይሲ ልዕሊ 400 ድዮም ገለ ተቐቲሎም ኣለዉ። መግቢ ክወስዱ ኢሎም ብጥሜት ተወዲኦም ኣብ ናይ ጥሜት ቦታ ሪጋ ክገብሩ መግቢ ምስ ከዱ ኣብኡ ይትኩሱሎም። መመሪፆም ድማ ኣብ ገለገለ ድማ እቶም ሰባት ሃንደበት ዝሞቱ ይኮኑ ኢሎም፣ ብስናይፐራት ዝሞቱ እዮም እቶም ሰባት ኢሎም። I mean, I don't know፣ ነዚ ኩሉ እናረኣዩ ንእስራኤል ዝድግፉ ሰባት ምህላዎም ጥራይ እዩ። እስራኤላውያን ኣብ ዓዶም ኮይኖም ተደጊፎም ትግረም እንዲኻ፣ ግን ኣትሊስት ዓዶም እዩ ክትብል ትኽእል። ሓደ ኣብ ኣሜሪካ ኮፍ ኢሉ ዘሎ ኤርትራዊ፣ ኣብ ዓዲ እንግሊዝ ኮፍ ኢሉ ዘሎ ኤርትራዊ፣ ኣብ ኤሮጳ ኮፍ ኢሉ ዘሎ ኤርትራዊ ነዚ ዓይነት ግፍዒ እስራኤል ነብሳ ትከላኸል ኣላ ክብለካ ከሎ እንታይ ኢኻ ክትሓስብ ዘለካ? እዞም ሰባት እዚኣቶም ፅባሕ ንግሆ ኣብ ስልጣን ተመፂኦም ከም ገለ እንታይ ክገብሩኻ ይኽእሉ ጥራይ ኢኻ ክትግምት ዘለካ። እዚ ኢኻ ክትግምት ዘለካ። ሓደ ሰብ ነዚ ኩነታት እዚ ዝድግፍ እንተሎ ኣብዚ እዋን እዚ፣ ኣንፎርቹኔትሊ መብዛሕትኡ ግዜ ከዓ ተቃወምቲ ንፍትሕን ዲሞክራሲን ዝቃለስ ኣለና ዝብሉ እዮም ከምኡ ዝብሉ። ግርም እዩ ዝብለካ። እምቧእ፣ ንኸምዚ ዓይነት ግፍዒ ርእዩ ፍትሓዊ ዝኾነ ውሳነ ክህብ ዘይከኣለ ሰብሲ ታንክን ባንክን ድሕሪትካ ኣብ ዓድኻ እንታይ ገብረካ ኸ? You already know እንታይ ክገብር ከም ዝኽእል ትርእዮ ኣለኹም። ስለዚ ብፍላይ ድማ I'm really sorry፣ እዚ ግን ክዝረብ ዘለዎ እዩ። እዚ ደንበ ተቃውሞ ዘሎ እቶም ኣስላም ዝኾንኩም ኣስላም ኤርትራውያን ልዑል ጥንቃቐ ከድልየኩም እዩ። እዞም ሰባት እዚኣቶም ኣብኡ ዘለዉ ኣብ ኤርትራ ዘሎ መንግስቲ ብዝደለኻዮ ክትነቕፎ ትኽእል ኢኻ። ንኣስላምን ክርስትያንን ግን ማዕረ እዩ ዝርኢ፣ ማዕረ እዩ ዝርኢ። በዚኣ ጥራይሲ ዓቢ ክብሪ ኣለና ናብ ልዕሊ ኣድልዎ ናቱ ኣብ ካልእ ዓለም ካብ ትርእዮ ከም ሰባት ሓደ ሓደ ክህሉ ክእል ይኸውን እዩ። ሰባት ፐርፌክት ስለ ዘይኮነ ግን እቲ ዝሓሸ ዓይነ ዘለዎ እዩ ኣብቲ ማዕረ ንህዝቢ ንምጥማት። ኣብ ደገ ዘሎ ተቃዋሚ ፍትሒ ከምፅኣልካ እየ፣ ስርዓት ክቕይር እየ፣ መተካእታ ናይቲ ስርዓት ክኾን እየ ዝብል ግን እንታይ ዓይነት ኣተሓሳስባ ከም ዘለዎ ኤግዛክትሊ ኣብዚ ልዕሊ ፈለስጢማውያን ዝገብርዎ ዘለዉ ርእይቶ ናቶም ኣብኡ ረኣይዎ። መብዛሕትኦም ኣብዚ ኣብ ጎኒ እስራኤል ፅቡቕ ገበረት ዝብሉ እዮም። ኣርዲኹም ሰማያዊ ባንዴራ ዝገበሩ ኩሉ ግዜ ኣንፃር እዮም ዝዛረቡ። ኣዚፍ እቲ ሰማያዊ ባንዴራ እስራኤል ዝሃበቶም እዩ ዋላ እንታይ ይፈልጥን እያ። እታ ናይ ብርጌድ ንሓመዱ እታ ባንዴራ እታ ናይ ቀደመ ናይ ኤርትራ ናይ ፌደሬሽን ባንዴራ ዝሓዘ ሰብ መብዛሕትኡ ግዜ ኣንፃረይ ክፅሕፍ እየ ዝርእዮ ኣነ ኣብዚ ናይ እስራኤል ማለት። And then you know እንታይ ዓይነት ዕላማ ከም ዘለዎም እዞም ሰባት እዚኣቶም። መን ምዃንካ ክፈልጠካሲ ምስ መን ከም ትኸይድ ንገረኒ፣ ንመን ከም ትድግፍ ንገረኒ፣ ንመን ከም ተተባብዕ ንገረኒ እዩ እቲ ሕቶ። ስለዚ again, this is a big lesson ንብዙሕ ሰብ፣ ነፍሲ ወከፍ ሰብ። Again, ኩሉ ኤርትራዊ ኣብ ከምዚ ኩነታት ኣነ ህዝቢ ፈለስጤም ኣስላም ስለ ዝኾኑ ወይ ክርስትያን ስለ ዝኾኑ ኣይኮንኩን ዝድግፎም ዘለኹ፣ ይዕመፁ ስለ ዘለዉ ጥራይ፣ ይዕመፁ ስለ ዘለዉ እዮም። ንሳቶም እንተዝዕምፁ ነይሮም እውን ኣንፃሮም ተዛረብኩ ነይረ። ግን ይዕመፁ ስለ ዘለዉ፣ ይርእዮም ስለ ዘለኹ፣ እቲ ዓመፅ ድማ ከምዚ ንእሽተይ ገለ ኣይኮነን፣ ውፁእ ዝኾነ ዓመፅ እዩ። ኣብ ከምዚ ውፁእ ዝኾነ ዓመፅ ሓደ ሰብሲ መርገፂኡ ከነፅር ተዘይክኢሉ it's a very very sad reality። ስለዚ that's why እዚ ነገራት እዚ ኣነ ነገር ኣብዚ ካቨር ክገብሮ ከለኹ ናይ ብዙሕ ኢንቴንሽንስ ኣብ ውሽጦም ሓቢኦሞ ዘለዉ ኤክስፖዝ እዩ ዝገብር። እስራኤል ንኣምላኽ ዝሕግዛ ሃገር እያ ይብሉኻ። So what? እስራኤል ንቆልዓን ሰበይትን ክቐትሉ ኣምላኽ ይሕግዞም ኣሎ? ከመይ ገይሩ ክኸውን ዝኽእል እሱ? ቁሩብ ሃይማኖትካ ዳብል ቸክ ክትገብሮ ኣይትኽእልን? ኣምላኽ እኮ ሃይማኖት ኣይኮነን ይብካ፣ ሕልና እዩ ይብካ። ሕልና ድማ ውሽጥኻ ዘሎ እዩ። ንቅኑዕ ቅኑዕ፣ ንጌጋ ጌጋ ትብል እያ። That's it። ደወል ናይ ኣምላኽ ኣብ ሓንጎልካ እዩ ዘሎ። ንዑ ርኢኻ ባዕልኻ ክትውስን ተዘይክኢልካ፣ ካልእ ሰብ ኣብ ቅዱስ መፅሓፍ ኣብ ከምዚ ጥቕሲ ከምዚ ስለ ዝበሎም እዮም ከምኡ ዝገብሩ ዘለዉ እንተኢልካ you have a big problem። ዓቢ ፀገም ኣለካ። ስለዚ ሕልናኻ ርኢኻ ንዓኻ ቅኑዕ ኮይኑ ዝተረኣየካ ኣብ ሃገርካ ክኸውን ከሎ ይፍለይ። እዚ ክነግረኩም ኣነ ሃገር ኣነ ኤርትራ ክትህልወኒ እየ ዝደሊ። ኤርትራ ኣብ ኤርትራ መንግስቲ ኩሉ ብፐርፌክት መንገዲ ይሰርሕ ኣሎ ይብል ኣለኹ። ግን ኤርትራ ንክትቅፅል እዚ ዘሎ መንግስቲ ጥራይ እዩ ከሰጋግራ ዝኽእል ካብ ወለዶ ንወለዶ እምበር እድብ ደገ ዘሎ ፖለቲካ ድዩ ገለ ብፍፁም ሃገር ከሰጋግር ዝኽእል ዘይኮነሲ ድኳን ከሰጋግር ዝኽእል ከም ዘይኮነ ፈሊጠ እየ። That's why ድማ ምስ ኩላይ ወላ እንኮላይ ጉድለት ተሎ እቲ መንግስትና ንዕኡ ሓጋጊዝካ ንዕኡ ዝዕረ ተዓራሪኻ ምስ ግዜ ማለት እዩ ሃገር ከተሰጋግር ቀፃልነት ናይ ሃገር ከተውሕስ ብኡ ጥራይ ዝከኣል እምበር መንግስቲ ኤርትራ ፐርፌክት ጉድለት ዝበሃል የብሉን ዝበለካ ሰብ የለን። ጉድለት ከም ዘሎ ኣብዚ ቻነል ክንደይ ግዜ ይዛረብ ዘሎ። ሕጂ ኣብ ኤርትራ ስለ ዝቐየርክዎ ምክንያቱ ምስ ኤርትራ ምስቲ እቲ ኣይዲዮሎጂ ናይ ሰባት ምስ ናይ ኤርትራ ኣካይዳ ክተሓሓዝ ስለ ዝረኣናዮ እዩ። ብሓፈሻ እዚ ንርእዮ ዘለና ተኣምር ዝኾነ ኲናት ኢና ንርኢ ዘለና። That means over 20,000 children. So when they talk about 1,200, 1,300, that's way underestimates the real number. But we have the names of these children. They have been killed in Gaza, and they have been ብሓፈሻ ኣሊናልኩም ዘለና ኣብዚ መዓት ሕማቕ ኣማውታ፣ ሕማቕ ኣማውታ ስለ ዘሎ ከርእየኩም ኣይክእልን እየ። ክንኣልዮ ክንክእል ኣለና ንቻነልና ፀገም ስለ ዝፈጥር። እቲ ሰንሲቲቭ ቪድዮታት ኣብ ካልኦት በዓል ኣልጀዚራ ምስ ዩቱብ ካልእ ርክባት ስለ ዘለዎም ሰም ይገብርዎ እዮም፣ ሓይሊ ስለ ዘለዎም። ንሕና ግን ናሽ ቻነላት ስለ ዝኾንና ንዓና ፀገም የምፅኣልና እዩ። በዚ ኮይኑ በቲ ንመለስ ኣብታ ቶፒክ ዝጀመርናያ ክንጅምር። ኣሜሪካ ግን ኣትሪራ ተዓዊትና እያ ትብል ዘላ። The chairman of the Joint Chiefs of Staff have been showing off the weapons they say completely destroyed Iran's underground nuclear facilities. The comments, which included a lengthy criticism of the media's coverage of the operation, came hours after Iran's supreme leader claimed a comprehensive victory over the United States. President Trump directed the most complex and secretive military operation in history, and it was a resounding success, resulting in a ceasefire agreement and the end of the 12 Joint collaboration. Completely obliterated. They were, in fact, smearing the troops that were involved. Day war. President Trump ከም ትሪእዎ ዘለኹም ኣብዚ እቲ ጀነራል ነቲ ኲናት ዝመርሐ ጀነራል እዩ። እቲ ቦምባታት ናይ እስራኤል ናይ ኣሜሪካ ከመይ ኢሉ ይወርድ ከም ዝነበረ ዘርኢ ኩነታት ንኩሉ ብቪድዮ ገይሮም ከእምኑ። ምክንያቱ ነቲ ኒኩለራዊ ቦታ ዝኾነ ዳመጅ ኣይገበርኩምን ስለ ዝበሎም፣ ከም ትሪእዎ ዘለኹም ብኣኒሜሽን ከመይ ኢሉ ይኣቱ ከም ዝነበረ እቲ ቦምብ ዘርኢ ኩነታት ኢና ንርኢ ዘለና። ስለዚ እቲ ቦምባ ከመይ ኢሉ ከም ዝዓለበን ከም ዝሃረመን ይረአ ኣሎ። እንታይ ዓይነት ዳመጅ ኤግዛክትሊ ከመይ ዓይነት ዕንወት ኣውሪዱ ኣሎ ግን ብሕጂ እዩ ኣሰስድ ክኸውን። ናይ ኣሜሪካ ኣድሚኒስትሬሽን ግን ኣመና ሕርቃን ከም ዘሎ ኣብ ዝረአዩ You, the press corps, and I mean specifically you, the press capabilities. Because you, and I mean specifically you, the press, specifically you, the press corps, because you cheer against Trump so hard, it's like in your DNA and in your blood to cheer against Trump, because you want him not to be successful so bad, you have to cheer against the efficacy of these strikes. You have to hope maybe they weren't effective. Maybe the way the Trump administration has represented them isn't true. So let's take half-truths, spun information, leaked information, and then spin it. Spin it in every way we can to try to cause doubt and manipulate the public mind over whether or not our brave pilots were successful. Now, the head of the U.S. Joint Chiefs ከም ንሪኦ ዘለና እዚ ሚኒስትሪ ምክልኻል ናይ ኣሜሪካ እዩ። ነቲ ዶናልድ ትራምፕ ዝገበሮ ውሳነ ዕላማ ከም ዝገበረን እቲ ሚድያ ድማ ከዲዕዎም ከም ዘሎን ኣክንዲ ነቲ ዓወት ናይ ኣሜሪካ፣ ነቲ ሰራዊት ናይ ኣሜሪካ፣ ፓይለታት ናይ ኣሜሪካ ዝገበርዎ ርኢኹም ትዛረቡ፣ ዘየለ ወይ ዋ ቅንጣብ ናይቲ ኩነታት ወሲድኩም ንዕኡ ሸንኮለል እናገበርኩም ኣንጻር ዶናልድ ትራምፕ፣ ዶናልድ ትራምፕ ስለ ትጸልእዎ ንሱ ዝገበሮ ዓወት ንኸይከውን፣ ሓደ ሓደ ግዜ ድማ እቲ ትምኒት ናትኩም እውን ኣንጻር ረብሓ ናይ ኣሜሪካ ስለ ዝኾነ እናበለ ልዑል ቁጥዐ እናንጸርጸረ እዩ ዝዛረብ ዘሎ። ዳርጋ ሰሙን ምሉእ ከምኡ እዮም ክብሉ ቀንዮም ዘለዉ። ብዝኸድካዮ ንዑ ኢኻ ትርኢ፣ ኣብዚ እውን ረእዩ። By design, we don't grade our own homework. The intelligence community does. But here's what we know following the attacks and the strikes on Fordow. First, that the weapons were built, tested, and loaded properly. Two, the weapons were released on speed and on parameters. Three, the weapons all guided to their intended targets and to their intended aim points. Four, the weapons functioned as designed, meaning they exploded. We know this through other means, intelligence means that we have, that we were visibly able to see them. And we know that the trailing jets saw the first weapons function, and the pilots stated, quote, "This was the brightest explosion that I've ever seen. It literally looked like daylight." New details emerge. ከም ንሪኦ ዘለና እቲ ጀነራል እውን ንባዕሉ እቲ ኩነታት ሰራዊት ናትና ዕላምኡ ብንጹር ዝሃረመ ምዃኑን እቲ ቦምባታት ኤግዛክትሊ ኣብ ዝግብኦ ቦታ ከም ዝሃረመን ኣብኡ ድማ ሃሪሙ ከም ተፈንጀረን እቶም ፓይሎታት ድማ ተመሊሶም ከም ዝረኣይዎ ሓደ ካብቲ ዝዓበየ ኤክስፕሎዥን ወይ እውን ግብረ መልሲ ናይቲ ተኹሲ ከም ዝረኣዩ። ስለዚ እቲ መዐቀኒ፣ እቲ ዝዓበየ መዐቀኒ ብሕጂ ክመጽእ እንተኾነ ኤግዛክትሊ እንታይ ዓይነት ዕንወት ከም ዝወረደ ግን እዚ ወፍሪ ወይ እውን እዚ መጥቃዕቲ ዝገበርናዮ ከምቲ ዝድለ ኣይሰርሐን ዝብሉ ግን ንኸጋንኑ ነቲ ናትና ጸብለልትነት ንኸነኣእሱ እምበር ብትኽክል ንሕናስ ዕላማና ሃሪምና ኢና፣ ነቲ ፎርዶ ዝበሃል ናይ ኒኩለር ሳይት ናይ ኢራን ይኹን ነቶም ካልእ እውን ኣዳኺምናዮን ደምሲስናዮን ኢና እዮም ዝብሉ ዘለዉ። ኦኬ፣ ታይም ዊል ተል፣ ግዜ ክነግረና እዩ። ምስ ግዜ ምስ ረኣናዮ ድማ ናባኹም ከነምጽኦ ኢና። ናይ ሎሚ ኣርእስቲ ኣብዚ ክውድእ። ፕሊስ ላይክ ግበሩ፣ ሼር ግበሩ፣ ርእይቶኹም ብሃናጺ መንገዲ ጸሓፉ እናበልኩ ናይ ሎሚ ኣርእስቲ ኣብዚ ክንውድእ ኢና። ኣብ ካልእ ክሳብ ንራኸብ ጸጽቡቕ ይምነየልኩም። ቻው።